ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጄትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል ሻሙናይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ታሽዓይ ክፋል ዛንታ ሃይ ስኩል ሒዘ ኣብ ሰዓተይ መጺአኩም ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ውሑድ ከዘኻኽረኩም። ዕርቃና ዘምጽኦ የዕንታ ብሓንሳብ በርበረ መሲሎም። ካብ ኣፍንጫ ደም ክወጽእ ጀሚሩ። ኮኾብ እዚ ኩሉ ስቕ ኢላ ትዕዘብ ነይራ። ናይ ሄርሞን ድምጺ ምህጣሙ ኣፍሪሕዋ ጸኒሑ፣ ብኣፍንጫ ሄርሞን ደም ክወጽእ ምስ ረኣየት ሰንቢዳ ካብ ዘላቶ ሓፍ ኢላ ክትሕዛ ክትፍትን፣ ሄርሞን ድማ ክትሃርማ ትመጽእ ዘላ መሲልዋ፣ ሓይላ ኣኻኺባ ክትበኣስ ሓፍ ክትብል ናብ መሬት ጻሕ ኢላ ወደቐት። ዛሬ እንድዒ ንዓይ ተመስገን ምባል ኣይምልከተንን እዩ። ነየናይ ከመስግን እባ ፈጣሪ ምሽ ልሙነ። ንዓይ ግን ገጽ ዘይብለኒ። ኣነ እኮ ትረስዓኒ ፍጥርቲ እየ ኣንቲ ሳሬ። ከመይ ገይረ እየ እሞ ከመስግን? ኣጋጣሚ መዓስ እየ ጸሓፋይ ኮይነ ኣይዝክሮን እየ። እዛ ርግምቲ ሞያ ግን ለጊባትኒ። ቅድሚ ነዊሕ ዓመታት ሓቀኛ ታሪኽ ህይወት ኤርትራውያን ዝሓዘለት ሓንቲ ፊልም ክሰርሕ ጀሚረ። ካብ ብዙሓት ደገፍተይ ብዙሕ ገንዘብ ተለቂሐ። ፊልም ናብ ህዝቢ ቀረበትን ተቋሪጻ። ብኸመይ ከይትብለኒ መልሲ ዝበሃል የብለይን። ማዕረ እቲ ህይወቱ ብሓንሳብ ንታሕቲ ዘንቆልቆለት፣ ብሓንሳብ ህይወቱ ከንቆልቁላ ወሲኑ። ካብ ፊኒስትራ ናብ ሳሎን እንዳተመላለሰ ጥርሙዝ ዊስኪ ናብ ከብዱ ገምጠላ። ሃሎ፣ ሃሎ፣ መን ክብል? መን ኢኻ? እወ፣ ሰምዓካ ኣለኹ። ማዕረግ? እንታይ ኮይኑ? እንታይ? ኣብዚ ኢና በጺሕና ነይርና። ዝቕጽል መበል ታሽዓይ ክፋል ከ እንታይ ኮን ሒዝልና የሎ? እስከ ሓቢርና ንከታተል። ፍናን ብጉያ ኣብ ሕክምና በጺሑ ልቡ ጠፊእዎ የማን ጸጋም እንዳበለ እንከሎ፣ ሓደ ወዲ ብድሕሪኡ መጺኡ፣ "ሰላም ፍናን፣ ከመይ ውዒልካ?" ስምብድ ኢሉ ንድሕሪት ተገምጢሉ ነቲ ሰላም ዝበሎ ወዲ ረኣዮ። ነቲ ወዲ ይፈልጦ እዩ። ጎረቤት ማዕርግ ምዃኑ ዘኪርዎ። "ማዕርግ እንታይ ኮይኑ? በጃኻ ንገረኒ፣ ኣበይ ከሎ?" "ኖ፣ ኖ፣ ኣጆኻ፣ ደሓን እዩ ፍናን፣ ተረጋጋእ። ፈጣሪ ኣቕሊሉ ኣሎ።" "ንገረኒ በጃኻ፣ ኣበይ ኣሎ ማዕርገይ?" "ኣሎ፣ ክትረኽቦ ኢኻ። ሓካይም ኣለዉ እሞ ሓንሳብ ጽናሕ። ማህሰይቲ እኮ የብሉን፣ ደሓን እዩ።" "ኖ፣ ኖ፣ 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 በጃኻ፣ ሓደጋ ድዩ ገጢምዎ?" "ኣይኮነን፣ ኣብ ገዝኡ እዩ ወዲቑ ጸኒሑ። ጅማት ናይ ኢዱ እዩ ተበቲኹ።" "እውይ ኣነ ሓወይ!" ፍናን ርእሱ ሒዙ ብብርኩ ናብ መሬት ወዲቑ። ዓይኑ ክሳብ በርበረ ዝመስል ነቢዑ። ሓካይም ምስ ወጹ፣ ብጉያ ናብ ማዕረግ ዝነበረሉ ክፍሊ ኣትዩ፣ የእዳው ማዕረግ እንዳሰዓመ ፍቕሩ ገለጸሉ። ማዕረግ ኣይዛረብን ነይሩ። እቲ ዘጋጠመ ሓደጋ ቀሊል እኮ ተዘይኮነ፣ ትንፋስ ናይ ማዕረግ ግን ኣይሓለፈትን ነይራ። ክጸድፍ ኢሉ ሙሉእ ለይቲ ናብ ገምገም ፊኒስትራ ክመላለስ ሓዲሩ፣ ንምሸቱ ግን ምጽዳፍ ኣቋሪጹ፣ እንታይ ከም ዝሓሰበ ጅማት ናይ ኢዱ እዩ በቲኹ። ጸጋመይቲ ኢዱ ዝነበረት ጅማት እውን ተበቲኻ እያ። ጎረቤት ማዕረግ መልእኽቲ ኣብ ማዕረግ ክገድፍ ንትምህርቲ ቅድሚ ምኻዱ ናብ ገዛ ማዕረግ ምስ ሰጎመ፣ ገዛ ከይተዓጸወ ጸኒሕዎ። ማዕጾ ከፊቱ ንውሽጢ ምስ ኣተወ ድማ ደም ናይ ማዕረግ ኣብ መሬት ተዘርጊሑ ጸኒሕዎ። ካብ መሬት ኣተሲኡ ናብ ሕክምና ወሲድዎ። ንቢቢ ብዛዕባ ማዕረግ ፍናን ደዊሉ ምስ ነገሮ፣ ናብ ገዛ ሳራ ከይዱ ንሄርሞን ረኸባ። ሄርሞን ኣብ መደቀሲኣ ጸኒሓቶ። ንሳራ ክትጽውዓሉ ነጊሩ ኣብ ሳሎን ተጸበያ። ሄርሞን ቀስ ኢላ ተሲኣ ናብ ሳሎን መጺኣቶ። ሰላም ተባሂሎም እውን ኣብ ጎኑ ኮፍ በለት። "ሄርሞን ከመይ ኣለኺ?" "ጽቡቕ ኣለኹ፣ ኣምላኽ ይመስገን።" "እንታይ ከይከውን ፈሪሕኻ?" ዘይነበረቶ እያ ተዛሪባ። ጽቡቕ ኣይነበረትን። ቢቢ ንማዕርግ መታን ከብጽሓሉ ግን ዘይንሳ መሲላ ቀሪባቶ። ቢቢ ሕማቕ ከም ዘላ ምስክርነታ ኣብ ገጻ ይርእዮ ስለ ዝነበረ ብዙሕ ኣይተገደሰላን። ዓቕሊ ጽበት ከምኡ ከም ዘብላ ስለ ዝፈልጥ ሸለል ኢሉ እዩ ሓሊፍዋ። ዝምጽኦ ክነግር ትኽ ኢሉ ናብ ጉዳዩ ኣተወ። ሄርሞን፣ ምሳይ ክትከዲ ኢኺ። ማዕርግ ሓደጋ ኣጋጢምዎ ኣሎ። እንታይ ኢልካ? ሓደጋ ኣጋጢምዎ? እወ። ማዕርግ ሕማቕ ኣሎ። ግድን ምሳይ ክትከዲ ኣለኪ። ምሽ ዶ? ቅድሚ ሕጂ ኸኣ ብኻልእ ሰብ ገይሩ ሓሚመ ዶ ሓደጋ ኣጋጢሙኒ ኢሉ ደዊሉለይ ነይሩ። ሕጂ ኸ ምቕባል ስለ ዝኣበኹ ወዲ ንዓኻ ከምኡ ኢልካ ኣምጽኣ ኢልካ? ኣይከይድን እየ። ኣይከይድን እየ፣ ኣይከይድን እየ። ሄርሞን ኣይትጋገይ። ቅድሚ ሕጂ ዝገበሮ ንዑ እዩ ዝምልከት። ኣነ ቢቢ እየ፣ ናይ ቢቢ እየ ዝገብር። እዚ ዝብለኪ ዘለኹ ድማ ሓሶት ኣይኮነን፣ ሓቂ እዩ። ተኺኢልኪ ምሳይ ክትከዲ ፈትኒ። ኣይከይድን እየ እታ። ምሽ ንዓይ ቀቲልኒ? ዋላ ከረው ዘይብል ንምንታይ? ሄርሞን ጓለይ፣ ልቦና ክምለስ እዮ። እዚ ኩሉ ዓቕሊ ናበይ ከይዱ? ደሓር ከይትጠዓሲ። እዚ ወዲ ሕማቕ ኣሎ፣ ምሳይ ንዕናይ ይብለኪ ኣለኹ፣ ምሳይ ንዕናይ። ኣታ ኣይከይድን እየ። ውጻለይ እስከ፣ ርሓቑለይ። ፍጹም ካብ ህይወተይ ጥፍኡ። ቀደም እሱ ንዓይ ክውጻእ እንከሎ ኣበይ ነይርኩም? ሓሰውቲ። ሕጂ እንታይ ንዕኡ ትሕለቑሉ? ኦኬ። ሓራይ በል ደሓን፣ ብሩኽ መዓልቲ። ኣነስ ረጊጸኪ ክኸይድ ስለ ዘይደለኹ እየ። ብዝኾነ ተተጣዒስኪ ደውልለይ ኢኺ። ክቕበለኪ እየ፣ ቦታ ክሕብረኪ እየ። ቢቢ ተሲኡ ገዲፍዋ ከደ። እቲ ዝበለቶ ዓቕሊ ጽበትን ጭንቀትን ዘምጽኦ ምዃኑ ካብ ልባ ከም ዘይኮነ ስለ ዝተረድኦ ብሕማቕ ኣይመዘናን። ከይደንጎየት ክትድውለሉ ምዃና እውን ርግጸኛ እዩ ነይሩ። ዶክተር ሻም ምስ ሳራ ቆጸራ ስለ ዝነበሮ ኣንጊሁ ተዳልዩ ሰዓት ቆጸራ ተኣኻኺሉሉ ክጽበ ጸኒሑ መኪንኡ ኣልዒሉ ናብ ቦታ ቆጸራ ተበገሰ። ሳራ ግን ክረኽበኪ እየ ምስ በላ ብዙሕ ከይተገደሰት እያ ከይዳቶ። ንሳ ህይወታ ስለ ዝቐበጸታ ተጸባቢቓ ትኸዶ ሰብ ፍጹም ኣይነበራን። ዶክተር ሻም ንሄርሞን ኢሉ ብዙሕ ተመላሊስዋ እዩ። እቲ ትፈልጦ ዘይኮነት ግን ካልእ ሻም ኮይኑ እዩ ዝቐርባ ነይሩ። ተረዲእዎ ይኸውን ዝብል ግምት ስለ ዝነበራ ንዕድሚኡ ኣይነጸገቶን። ክልቲኦም ኣብ ሓንቲ ጣውላ ኮፍ ኢሎም ተፋጠጡ። ሻም ኣትኪሉ ገጻ ክጥምታ ጸኒሑ ፍሉይ ጽባቐ ከም ዘለዋ ዝተደወነት ሄዋን ምዃናን ብውሽጡ መስከረላ። ሳራ ኣብ ገጻ ፍሉይ ጽባቐ ዘለዋ ጓል እያ። ድሕሪ ዘጋጠማ ጸገማት ግን ገጻ ደቂቓ፣ የዕንታ ንውሽጢ ኣትየን፣ ማዳ እውን ኣብ ገጻ ተቖዲሙ ዘይምሱል መሲላ ነይራ። ናይ ቀደም ስእላ ሪኡ ከምዚኣ ነይራ ኢሉ ዝኣምና ሰብ ፍጹም ኣይነበረን። ምኽንያቱ ኣብ ሕማቕ ደረጃ እያ ነይራ። ንነብሳ ኣብ መስትያት ክትሪኣ ኣይትደልን እያ። ናይ ቀደም ስእላ ክትርኢ እውን ፍጹም ድፍረት የብላን። ምኽንያቱ ነብሳ ክሳብ ትጸልእ ስለ ዝገብራ ኣብ ርእሳ መንዴል ተኸዲና ክዳውንታ ኖርማል መሊሳ እያ ንዶክተር ሻም ከይዳቶ። ንዶክተር ሻም ምስ ረኣየቶ እውን ነብሳ ንዕቕ ኣቢላታ። ንሱ ናይ ዘለዎ ክዳውንቲ ቀያይሩ እዩ ከይድዋ። ገይርዎ ዝነበረ ጨና ነብሱ እውን ንሳራ ፍሉይ ስምዒት ፈጢርላ እዩ። ሳራ ጋል ሃፍታማት ስለ ዝኾነት፣ ጽቡቕ ኣተዓባብያ እውን ስለ ዝዓበየት፣ ኩሉ ግዜ ናይ ምሸት ሰንበት ኣሎ ዝበሃል ፋሽን ክዳውንቲ መሊሳ ባር ሮያል ማእከል ከተማ ኬዳ ካፈ ትሰትየሉ ዝነበረት ግዜ ዘከረቶ። ንሳ ሓለፈት ዝተባህለት ጓል እያ ነይራ። እቲ ዶክተር ሻም ዝነበሮ እውን ኣብ ሓደ ግዜ ንሳ ነይራቶ እያ። ኣብ ዓሚቕ ሓሳብ ጸኒሓ ካብ ሓሳብ ክትገላገል ዶክተር ሻም ዘረባ ጀሚሩ። ሳራ ሓፍተይ፣ ኣነ በዲለኪ እየ። ማዕረ ክንደይ ካብ ሃገረይ ህዝበይን ከም ዝረሓቕኩ ድማ ቢቢ ምስ ነገረኒ እየ ፈሊጠ። ዶ ንስኻ ደኣ እንታይ ጌርካ? ንዓይ እኮ ስድራይ እዮም በዲሎምኒ ሻም። ንስኻ ግቡእካ ኢኻ ጌርካ። ጓና ስለ ዝኾንካ ኢኻ ከምኡ ሰሪሕካ። ንምንታይ እሞ ኣነ ንዓኻ ክሕዘልካ? ብዓብዩ ስድራይ ዝጓሓፉኒ ሰብ ተመጺእካ ክትጉሕፈኒ ጥራይ እዩ ነይርካ። ስለዚ ጌጋ የብልካን። ከም ጌጋ እውን ኣነ ኣይቆጽሮን እየ። ኖ፣ ኖ፣ ከምኡ ኣይትበልኒ በጃኺ። ተጋግየ እምበር። ዶክተር ሻም በቲ ቃላት ርእሱ ሓመመ። ካብ ሳራ ከምኡ ዓይነት ቃላት ክወጽእ ኣይተጸበየን። ምኽንያቱ ሳራ ንሱ ዝፈልጣ ደኒና ትነብዕ እምበር ተኺላ ሓሳባ ትገልጽ ኣይኮነትን። ሽግር ግን ከምቲ ዝነበረቶ ቀይርዋ እዩ። ብዝኾነ ሳራ ሓፍተይ በጃኺ ቅረብኒ። ኣነ ወዲ 7 ዓመት ከለኹ እየ ካብ ኤርትራ ወጺአ። እንታይ ከመይ ኩሉ ዝፈልጦ ነገር የብለይን። ኩሉ ዝበሃል ሓሶት ኮይኑ እዩ ዝስምዓኒ ነይሩ። በቃ ተጋሩ ንኤርትራውያን ዘኽፍእዎም ዘለዉ እምበር ኤርትራውያን ክንድዚ ሽግር ዘጋጥሞም ኣይመስለንን እዩ። ሕጂ ግን ኣሚነ እየ። ባዕልኺ ግን ኣዕልልኒ መታን ጽቡቅ ገይረ ክፈልጥ። ኣፍልጦ ዝበሃል የብለይን። ይትረፍካ። ምስ ፈለጥካስ እንታይ ክዓብሰልካ ኢሉ። በጃኻ ቁስለይ ኣይትጉድኣኒ። ኣነ ቁስለይ ጉዳይ ክለዓል ኣይደልየን እየ። ሳራ ሓፍተይ በጃኺ፣ በጃኺ ንገርኒ። ምሳኺ ክነብር ወሲነ እየ። ኣነ ንብዓትኪ ክሕስሰልኪ ወሲነ እየ። በጃኺ፣ ብሞያይ ክሕግዘኪ ዘጋጠመኪ ነገራት ኩሉ ንገርኒ። ሕራይ ድሓን። ሳራ ተንበርኪኹ ምስ ለመና ክትነግሮ ምዃና ቃል ኣትያ ተስዕቶ። በየን ጀሚራ በየን ከም ትውድእ ስለ ዘይትፈልጥ ግን ባዕሉ ይስርዓዩ ኢላ ዘዝመጸላ ክተዕልሎ ጀመረት። እንታይ ድዩ መሲልካ ሻም ሓወይ? ካብ ኣስመራ ንሱዳን ክኸይድ ከለኹ ኣምላኽ ኣውፂእና ኣነ ኣይተዓመፅኩን እምበር እተን ክልተ ምሳይ ዝነበራ ዓሚፆም እዮም ደርብዮመን። ግን እቲ ዝረኣኽዎ ሕማቕ ክሳብ ሕጂ ኣብ ዓይነይ ክኽወል ኣይከኣለን። ብድሕሪኡ ካብ ሱዳን ንሊብያ እንዳኸድና እዩ ናተይ ጨምላቕ ህይወት ዝጅምር። ኣነ ክጽብቕ ኣይነበረንን። ንገጸይ ግን ንመን እየ እሞ ክህባ? ኣብታ ሰዓት ነቲ ጽባቐ ኤህ ኢለ ረጊመዮ። ሽዑ ግን ክድሕን ኣይከኣልኩን። ካብቶም ምሳና ዝነበሩ ኣወዳት ንዓና ፈልዮም ወሲዶምና። ንዓይ ኣርባዕተ ሰብ ኮይኖም ክሳብ ሃለዋተይ ዘጥፍእ ዓሚጾምኒ። ክገጅፉ መዓት እዮም። ኖ፣ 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 ኖ። ክዝክሮ ኣይነበረንን። ማይ ጋድ። በቃ ሻም ሓወይ ክዝክሮ የብለይን። ሳራ ነብሳ ፈጥፈጥ ክብል ጀመረ። ዶክተር ሻም ተሲኡ ኣብ ሕቑፉ የእተዋ፣ ኣትሪሩ ሓቖፋ። ንብዓቱ ደው ምባል ኣብይዎ። ንነብሱ ከም ድርባይ ሰብ ቆጺርዋ። ነታ ሰብ ክብድል ኣብ ጸሊም ታሪኽ ብጸሊም ክምዝገብ ኣሕዚንዎ። ዝነበሮ ጎደና እውን ካብ ልቡ ረገሞ። ሻም ሓወይ፣ እቲ ሽግር እኳ ሽግር ኮይኑ ክሓልፍ ጸገም ኣይነበሮን። ግን በሰላ ኣለኒ። ቃንዛ ዘለዎ በሰላ። ኣነ ድየ እቲ በሰላ ሳራ ሓፍተይ? ኣነ ተኾይነ በጃኺ ሕጂ ክኽሕሰኪ እየ። ንስኻ ኣይኮንካን። ናትካ ንዓይ ኣይግድሰንን እዩ። ከም ዝተጋገኻ እኮ ኣይሓስቦን እየ። ምኽንያቱ ከምቲ ዝበልካኒ ተረፍ እንድየ ኣነ መጺአካ። ተረፍ ምሽ ኢልካኒ? ነቶም ተረፍ ዝገበሩንን ንተረፍ ኣሕሊፎም ዝሃቡንን ስድራይን ከተርተይን ግን ግድን እየ ክረግሞም ዘለኒ። ንዘለኣለም ዘይሓዊ በሰላ እምበር እዩ ዘለኒ እንታ ሻም። ኣብቲ ግዜ ማህጸነይ ተተንኪፉ እዩ። ፍሕኛይ እውን ተበላሽዩ። ብሕክምና ክሓዊ ከም ዘይክእል ተነጊሩኒ። እንድዒ ኣነ ኣይፈልጥን እየ፣ ግን ለይቲ ምድሪ ኣብ ዓራተይ ሸይነ ዝሓድር። ወይ ምሽንተይ ኣይቆጻጸርን እየ። ምስ ዝኾነ ሰብ ክነብር ኣይክእልን እየ ማለት እኮ እየ እንታ ዶክተር። ዶክተር ሻም ኣብ ሕቑፉ ከላ በታ ምስኪን ፍጥረት እንዳተዛረበት ሓዘነን ነብዐን። እቲ ትብሎ ዝነበረት ከሕውዮ ከም ዝኽእል ግዲ ተኣማሚኑ ተስፋኣ ከበርኽ ተቓለሰ። ካብታ ሰዓት ጀሚሩ ኣብ ጎና ከም ዘሎ እውን ቃል ኣተወላ። ቢቢ ሕክምና ምስ በጽሐ ኣድሓኖም ምስ ፍናን ጸኒሕዎ። ሰላም ተባሂሎም ብሓንሳብ ኮፍ ኢሎም ዕላል ጀመሩ። እሂት ኣድሓኖም፣ እንታይ ወሪድዎ እዚ ቆልዓ ደሓን ድዩ? እንታይ ክድሕን ኢልካዮ ኢኻ? ግን ከኣ ኣቕሊልዎ ኣሎ ፈጣሪ። እምበር እታ ሓንቲ ጅማቱ ደኣ በቲኽዋ እዩ። እዋእ፣ ስለምንታይ ኣብ ከምዚ ዓይነት ደረጃ በጺሑ ግን ክርድኣኒ ኣይከኣለን ኣሎ ንዓይ። ኤፐ፣ ከምኡ እዩ ቢቢ ሓወይ። እዞም ቆልዑ እኮ ዝፈልጠሎም እዮም ስኢኖም እምበር ጥዑያት ኣይኮኑን። እዚ ኩሉ ባሕርን ሽግርን ሓሊፎም ዝመጹ እንተዝምርመሩ እኮ ሳይኮሎጂካል ሓደ ሰብ እውን ጥዑይ ኣይምተረኽበን ነይሩ። ጸገም ኣለዎም ያ። እሞ ክሳብ ክንድዚ ዘወስኖ ንመዓርግ እንታይ እኮ እዩ ክርድኣኒ ዘይከኣለ ዘሎ? ስደት ንሱ ክገብር እዩ መጺኡ። ኣብ ታሪኽ ኤርትራ ከምዚ ወለዶ ዝተበደለ ወለዶ የለን። ኣብ ዓዶም ዝተበደልዎ ከይኣኽሎም ሲስተም ናይዚ ዓዲ እውን ይሃስዮም እዩ ዘሎ። ብፍጹም ንዕኦም ዝኸውን ኣይኮነን። እንተገደደ እንዳተምሃሩ ክሰርሑ ክፍቀደሎም ነይርዎ። ልክዕ ከም በዓል ኣሜሪካ፣ ካናዳ ማለት እዩ። እዚ ግን ብዕላማ ዝግበር ዘሎ ኮይኑ እዩ ንዓይ ዝስምዓኒ። ንኣፍሪቃውያን መልመሲ ዘምጽዎ ሲስተም እዩ። ሰብ ዓጺኻ ከም ድላዩ ገዲፍካ ቁራቦ እንዳሃብካ ከተናብሮ ምሕሳብ እቲ ዝኸፍአ እዩ። ሰብ ክሰርሕን ክርህጽን ክጽዕርን ኣለዎ። እንተዘይኮይኑ ግን ልሙስ እዩ ዝቕየር። ቢቢ ዝለመሰ ሰብ ድማ እንታይ ከም ዝሓስብን እንታይ ከም ዝገብርን ኣይጠፍኣካን እዩ። ንስኻ ሓቅኻ ኣለኻ። ኣብ መንጎ ዕላሎም ንቢቢ ሄርሞን ምስ ደወለትሉ፣ ቢቢ ንሄርሞን ተቐቢሉ ዘለዎ ሆስፒታል ሓበራ። ሄርሞን ቢቢ ገዲፍዋ ምስ ከደ፣ ሳራ እውን ቆጸራ ነይርዋ ምስ ወጸት፣ በይና ኮይና ሓሲባ፣ ንማዕርግ ከይዳ ክትሪኦ ወሲና ንቢቢ ደዊላትሉ። ቦታ ምስ ሓበራ እውን ከይዶም ገየት እያ መጺኣ። ማዕርግ ሃለዋቱ ኣይፈልጥን እዩ ነይሩ። ብዙሕ ደም ስለ ዝፈሰሶ፣ ደም ተለጊስሉ፣ ክሳብ ካብ ዑለት ዝወጽእ ኣይርኢ ኣይሰምዕ እዩ ነይሩ። ሄርሞን ናብቲ ዝተሓበረትሉ ሕክምና ምስ በጽሐት፣ ቢቢን ኣድሓኖምን ፍናንን ኮፍ ኢሎም ጸኒሖማ። ኣብታ ማዕርግ ዝነበራ ክፍሊ ኮይና፣ ንማዕርግ ብኢዱ ሒዛ ብዙሕ በኸየትሉ። እንታይ ከም ዝኾነ ንፍናን ምስ ሓተተቶ፣ ፍናን እታ ዝረኸባ ሓበሬታ ከም ዘላታ ኣብጺሑላ። ሄርሞን ኣብታ ሰዓት ምስ ዝኾነ ሰብ ኣይተዛረበትን። ክትበኪ ጥራይ እዩ ዓቕሚ ነይርዋ። ጨኪና ተባሂላ ከብዳ ግን ኣብ ማዕርግ ክትጭክነላ ኣይትኽእልን እያ። ዝገደደ ብሰንከዩ ከምዚ ኮይኑ ኢላ ስቕ ምባል ኣብያቶም እያ። ካብ ጎኒ ማዕረግ እውን ንሓንቲ ሰዓት ከይተፈለየት ክሳብ ዝበራበር ካብ ጎኑ ከም ዘይትፍለይ ኣፍሊጣቶም። ድሕሪ 3 መዓልቲ ሰዓት 1 ናይ ቀትሪ ኣቢሉ ይኸውን ኮኾብ ሓደጋ ናይ ማዕረግ ስለ ዝፈለጠት ናብቲ ሕክምና መጸት። ሄርሞን ድማ ፈሪሓ ንኮኾብ ክትሰጓ ኣይጸለአትን። ኣብ ክውን ክትዛረብ ግን ድሌት ኣይኮነን። ኮኾብ ንውሽጢ ኣትያ ሒዛቶ ዝመጸት ትሕዝቶ ኣብ ኮሚዲኖ ኣቐሚጣ ኣብ ልዕሊ ማዕረግ ኮይና ነበዐት። ሄርሞን ምስ ረኣየታ ንደገ ወፂኣ በይና ኣብ ደገ ኮፍ ኢላ። ኮኾብ ሓንሳብ ጸኒሓ ደድሕሪ ሄርሞን ንደገ ወፂኣ ኣብ ጎና ኮይዳ ኮፍ ኢላ ዘረባ ጀመረት። ሄርሞነይ፣ ስለ ኩሉ ነገር ዝተፈጥረ ይቕረ ግበርለይ። ሄርሞን ኣይመለሰትን። ንብዓት እዩ ቀዲምዋ። ቀው ኢላ ግን ንኮኾብ ጠመተታ። ኣብቲ ግዜ እንታይ ከም ዝኾነ ዘይተረድኣ ኣብ ርእሲ ኮኾብ ዝነበራ ጽልኢ ብመጠኑ ጎዲሉ እዩ። ከም ገበነኛ ንማዕረግ ስለ ዝቖጸረቶ ነታ ከምኣ ዝተበደለት ኢላ ተሓስባ ኮኾብ ብሕማቕ ምጥማት ገዲፋቶ እያ። ጸገም የለን ኮኾበይ፣ ንስኽሲ እንታይ ዘይገበርኪ? ደይናተይ ዕድል እዩ። ኖ፣ ኣነ እውን ብዙሕ በዲለክን ተጻቢአክን እየ። ሕጂ ግን በቃ ፍቕርኹም ቀጽሉ፣ ኣይትጨክኒ። እዚ ጥንሲ ወሊደ ባዕለይ ክዕብዮ እየ። ንስኹም ግን በጃኹም ፍቕርኹም ኣይተቋርጽዎ። ኣነ ምስ ሕልና ይበኣስ ኣለኹ ሄርሞን ሓፍተይ። ሄርሞን ዓቢ እምኒ ርእሳ ከም ዝሃረማ ብሓንሳብ ምሕሳብ ኣቋረጸት። ሕማቕ ከይትዛረብ ምስ ነብሳ ቃል ኣትያ። ኮኾብ ትብላ ዝነበረት ዋላ ንሓልዮታ ምዃኑ ትፍለጥ፣ ምስ ማዕረግ ምቕጻል ግን ኣይረኣያን ነይሩ። ከይተረድኣ ውሽጣ ጨኪኑ እዩ። ንሱ ኣብ ሞትን ህይወትን ከሎ፣ ንሳ ግን ብዘይ ድሌታ ውሽጣ ጭካነ ረኣየ። ንባዕላ እውን ሰንበደት። ንነብሳ ብኸምኡ ኣይትፈልጣን እያ። እቲ ኣብ ውሽጣ ዝተኣከበ ብዙሕ ጸገማት ግን ካብ ቁጽጽራ ወጻኢ ኮይኑ ንማዕረግ ከም ትጸልኦ ገይርዋ እዩ። ድሓን ኮኾብ ሓፍተይ፣ ሕጂ ዝኾነ ክዛረብ ኣይደልን እየ እሞ፣ መጀመርታ እሞ ማዕረግ ህይወቱ ይድሓን፣ ሽዑ ኩሉ ነርክበሉ። ኮኾብ እዛ ቃል ምስ ሰምዐት ንሄርሞን ንድሕሪት ክትምለስ ደለየት። ሄርሞን ካብ ልባ መታን ንማዕረግ ከይትቐብጾ፣ ማዕረግ ድማ ህይወቱ ከየጥፍእ ፈሪሓ። ፍቕሪ ናይ ክልቲኦም ክምለስ ደለየት። ማዕረግ ኣብቲ ግዜ ከም ዘየፍቅራ ኣረጋጊጻ እያ። ምስ ሄርሞን ስለ ዝተፈላለየ ናብ ነብሰ ቅትለት በጺሑ። ንሳ ምስኡ ክትነብር ዝነበራ ተስፋ ተጸንቂቑ። ነቶም ፍቑራት ክትሕግዞም ወሲና እያ። ኩነታት ሄርሞን ግን ሕማቕ እዩ ነይሩ። ምስ ማዕረግ ናይ ምንባር ድሌት ንሄርሞን ፍጹም ኣይነበራን። ዝምለስ እውን ኣይመስልን ነይሩ። ማዕረግ ከም ቀደሙ ንዓኣ ከም ዘፍቅራ ክትገብር ደለየት። ሄርሞነይ፣ ቀደም ኣብ ሃይስኩል ከለና ትዝክርዮ ዶ? ኣነን ንስኽን ክንበኣስ? እቲ ኸማን ሓደ ወዲ ቤት ትምህርትና ንዓይ ይፈትወኒ ነይሩ። ሽዑ ንማዕረግ ሃሪምዎ። ኣብ ሕክምና ምስ ተበራበረ ስምኪ እኮ እዩ ጸዊዑ። ኣነ ኸዓ ሓሪቐ። ሽዑ ዝኾንክዎ ፍጹም ኣይርስዖን እየ። ኮኾብ ዘኪራ፣ ንብዓት ካብ ኣዒንታ ኮረር ኣቢላ፣ ገጻ ግን ብፍሽኽታ መሊኣቶ። ሄርሞን ርእሳ ንድሕሪት ተመሊሱ፣ እታ ሰዓት እውን ዘኪራታ። ማዕረግ ብርግጽ ኣብ ዕውለት ጸኒሑ ምስ ተበራበረ፣ ስም ናይ ሄርሞን እዩ ጸዊዑ ነይሩ። ሽዑ እያ ድማ ንዓይ ዘፍቅረኒ ኢላ ምስ ኮኾብ ምትህልላኽ ጀሚራ ኣብዚ ኩሉ በጺሓ። ምስ ኮኾብ ዝነበራ ህልኽ እዩ ድማ ንማዕረግ ከም ተፍቅሮ ዝገበራ። ካብዚ ተበጊሳ እታ ዝኽሪ ብዙሕ ግዜ ኣብ ርእሳ ክትጸንሕ ዕድል ሃበታ። ኮኾብ ካልእ ዝኽሪ እውን ቀጸለት። ሄርሞነይ፣ ሓደ መዓልቲ ድማ ከማን ወዲ ቤት ትምህርትና ንዓይ ፈትዩኒ። ሽዑ እስኺ ንዓይ ተባኢስክኒ። ሄርሞነይ ትዝክርዮ? ትቐንእለይ እኮ ነይርኪ ኢኺ። ሕጂ እውን ሄርሞን ፍሽኽ በለት። ናይ ልባ ኣይኮነን። ብርግጽ ንኮኾብ ትቐንኣላ ነይራ እያ። ኣብቲ ዝነበሮ ቤት ትምህርቲ ኮኾብ ፍትውቲ እያ ነይራ። ሄርሞን ግን በንጻሩ ዝፈትዋ ዝሓታን ወዲ ኣይነበረን። ጽብቕቲ ምዃና ኩሎም ዝሰማምዑሉ እዩ። ብሰንኪ ጠባያ ግን ኣወዳት ካባያ እዮም ዝሃድሙ። ዝቐርባ ሰብ እውን ኣይነበረን። ንኮኾብ ግን ብዙሓት ኣወዳት እዮም ዝፈትውዋን ዝሓትዋን ነይሮም። ስለዚኣ ድማ ሄርሞን ትቐንኣላ ከም ዝነበረት ኣብታ ሰዓት ዝተኣመነት። ኮኾበይ፣ እንታይ እሞ ሽዑኡ ትስዕርኒ ነይርኪ፣ ሕጂ እውን ትስዕርኒ ኣለኺ። እመንኒ፣ ንስኺ ዕድለኛ ኢኺ። ቀናእ፣ ሕማቕ፣ ትዕቢተኛን ምዃን ግን ገዲፈዮ እየ። ኮኾብ ሓፍተይ፣ ኣብ ርእሴኺ ዝነበረኒ ጽልኢ ኣነ ገዲፈዮ ኣለኹ። ንስኺ ንዓይ ሓንቲ ኣይገበርክንን። ስለዚ እየ ድማ ኣብዚ ምሳኺ ዘለኹ። ንዓይ ዝጻወቱለይ ክልተ እዮም፣ ማዕረግን ዕድለይን። ስለዚ ንስኺ ንዓይ እንታይ ጌርክኒ? ሓፍተይ ኢኺ፣ የኽብረኪ እየ ድማ። ሄርሞን ዘረባኣ ከይወደአት ፍናን ብጉያ መጺኡ ማዕረግ ከም ዝተበራበረ ነገረን። ካብ ዝነበርኦ ተሲአን ክልቲአን ደድሕሪኡ ጎየያ። ቅድሚ 8 ዓመት ኣብ ሃይስኩል እንዳተምሃራ ኣብ ሕክምና ዝነበረት ፍጻመ ተደግመት። ልክዕ ክልቲአን ተምሃሮ ሃይስኩል ከለዋ ዘጋጠመተን እያ። ማዕርግ ኣብ ዕውለት ጸኒሑ ምስ ተበራበረ ስም ሄርሞን ይጸውዕ ነይሩ። ኮኸብ ተሳዒረ ኢላ እውን ሙሉእ መዓልቲ ክትበኪ ውዒላ ነይራ። ናይ መን ስም ኮን ይጽውዕ ይኸውን ወይ ንመነን ይዝክር ይኸውን? ንኽልቲአን ስውር ነይሩ። ሄርሞን ንማዕርግ ኣይደልዮን ኢላ ብውሽጣ ቃል ከም ዘይኣተወት ኣብታ ሰዓት ግን ኣብ ውድድር ኣተወት። ኮኸብ ንባዕላ ሽማ ክትጽዋዕ ደለየት። ማዕርግ ኣዒንቱ ነቒሐን ይጥምታ ነይረን። ኣካላቱ ግን ኣይተንቀሳቐሰን። ዓይኑ ናብ ሓደ ኣንፈት ይጥምታ። ሄርሞንን ኮኸብን ከይተረድአን ናብቲ ዓይኑ ዝጥምተሉ ዝነበረ ኣንፈት ቦታ ተቐዳዲመን ተደፋፍኣ። ፍናን ስቕ ኢሉ ይዕዘበን ነይሩ። ሄርሞን ኢዳ እንዳዋዛወዘት፣ "ማዕርገይ፣ ማዕርገይ፣ ማዕርገይ ትርእየኒ ኣለኻ? ኣነ ሄርሞን እየ፣ ጠምተኒ። ሓራይ፣ ማዕርገይ፣ ማዕርገይ ጠምተኒ። ትርእየኒ ኣለኻ? ኣነ ሄርሞን እየ በዚ። ራእዮ ኢደይ፣ ኢደይ ትርእዮ ኣለኻ? ራእዮኒ። ሄርሞን እየ እሞ በለኒ። ማዕርገይ ሄርሞን እየ በለኒ።" ሽማ መታን ክጽውዓ ቀዳመይቲ ተዘካሪት ኣብ ልቡ ዘላ ክትከውን ተመንያ ሽማ ደጋጊማ ኣስምዐቶ። ውሽጣ ግን ብፍርሒ ተሳዕረ። ኣብራኻ ረድረድ ጀሚሩ። ኮኸብ ደሓን ነይራ። ክትጽዋዕ ዋላ ትድለ ምስ ሄርሞን ክትወዳደር ከም ዘየጸብቐላ ተገንዚባ መታን ክሪኣ ጥራይ ነብሳ ንላዕሊ መጠጠት። ማዕርግ ድምጺ ናይ ሄርሞን ብንጹር ዘይኮነ ተቖራሪጹ ይበጽሖ ነይሩ። ምስሊ ናይ ኮኸብ ድማ ኣብ ኣዒንቱ ብሃሳስ ይረኣዮ ነይሩ። ኣፉ ክንቀሳቐስ ጀሚሩ። ፍናን እውን ምስአን ተሃንጥዩ ማዕርግ ክዛረብ ተጸበዮ። "ማዕርገይ፣ ማዕርገይ፣ ማዕርገይ!" ናይ ሰለስቲኦም ድምጺ ተሓዋወሰ። ሄርሞን ንኮኸብ መታን ክትክውላ ብነብሳ ክትሽፍና ተቓለሰት። ኣፍ ናይ ማዕርግ ተኸፊቱ ክንቀሳቐስ ጀሚሩ። ንመነን እዩ ክጽውዕ ክልቲአን ከብደን ሓቖፋ። ሄርሞን ፍርሒ ውሒጥዋ ነብሳ ፈጥፈጥ ጀሚሩ። ሓንቲ ድምጺ ግን ሃንደበት ካብ ማዕርግ ወጺኣ። እታ ድምጺ ንጽርቲ እያ ነይራ። ሰለስቲኦም እውን መን ከም ዝተጸውዐት ሰሚዖም እዮም። ጎንጽክሲ ከመይ ኢሉ ወዲኡኪ? ብርሃን ክህዲምክዮ ብርሃን ክንስኺ ብኸይብሎኒ ክሰዓር ድምቀት። ክቡራት ሰማዕቲ፣ ዛንታ ሃይስኩል መበል ታሽዓይ ክፋል ኣብዚ ተዛዚማ ኣላ። ኣብ ቀዳማይ ምዕራፍ ናይዛ ዛንታ እዚ ፍጻመ እዚ ኣጋጢሙ ነይሩ። ሽዑ ማዕርግ ሄርሞን ጸዊዑ ነይሩ። እዛ ግዜ ተደጊማ ኣላ። ሕጂ ኸ ካብ ዕውለት ምስ ተበራበረ መን ኣብ ልቡ ዘላ? ንመን እዩ ክጽውዕ? ናይ ኮኸብ ዶ ዋላስ ንሄርሞን? ኣብ ልብኻ ዘሎ ሰብ ኢኻ እሞ ትጽውዕ። ንዕኡ ኣብ ልቡ ዘላ ኸ ካብ ክልቲአን መን ኮን ትኸውን? ግምት ካባኹም ክጽበ። ክቡራት ሰማዕቲ፣ ሎሚ ትፈትዉኒ እንተ ደኣ ኾንኩም ሓንቲ ሓለፋ ክትገብሩለይ ኢኹም። ኩልኹም ተኸታተልቲ መደበይ እውን ዝበልኩኹም ከም ትገብሩለይ ስለ ዝኣምን እዚ ሓበሬታ ከውጽአ። ዛንታ ሃይስኩል ንሓደ ዓመትን 9 ወርሕን ብዘይ ምቁራጽ ናብ ህዝቢ ኣቕሪበያ ኣለኹ። ግን ብዩትዩብ ውሑድ ተኸታታሊ ስለ ዘለዋ ዝኾነ ረብሓ ኣይረኽበላን እየ። መታን ክሕገዝ እቶም ዓቕሚ ዘለኩም ጥራይ፣ እቶም ክትከፍሉ ዘይትኽእሉ ደሓን ጸገም የለን። እቶም ክትከፍሉ ትኽእሉ ግን ከፊልኩም ክትርእይዋ ይላበወኩም። እዛ ብውሽጢ ዓቕመይ ዝሰራሕኽዋ ኣፕሊኬሽን ድማ ኩልኹም ክተውርድዋ ይላበወኩም ኣለኹ። ብኸመይ ተውርድዋ፣ ብኸመይ ትኸፍሉ፣ እቶም ምኽፋል ዘሸግረኩም ድማ በዛ ቴሌፎን ደዊልኩም ክትረኽቡና ንሕና ክንሕግዘኩም በዚ ኣጋጣሚ ክሕብረኩም ይፈቱ። ከምዚ ክብለኩም ኣይግባኣንን ነይሩ፣ ግን ከኣ ክትሰርሕ እንተኾንካ ኣትሊስት መግብኻ ዝኸውን እውን ክትረክብ ስለ ዘለካ፣ ክቡራት ሰማዕቲ፣ እቲኦም ክትከፍሉ ትኽእሉ ጥራይ ሰባት ከፊልኩም መደባትና ክትርእዩ በዚ ኣጋጣሚ ከዘኻኽረኩም ፈቱ። ብጣዕሚ እየ ዘመስግን። ኣብ ዝመጽእ ዘሎ ረቡዕ የራኽበና። ክሳብ ሽዑ ግን ሰላምን ጥዕናን ንኹላትና። ካብ ፕሌይ ስቶር ኣቲና ኢና እታ ኣፕሊኬሽን ነውጻ። እታ ናና ኣፕሊኬሽን ሕጂ ጃዮ ኢንት እያ ትብል። ኢንት ማለት ሕጂ ኢንተርቴይንመንት ማለት እዩ። ኣብኣ ኣቲና ሰርች ንብላ። ብድሕሪ ብዛ ላዕላ ትመጸና እያ። ጃዮ ኢንት። እዛ ጃዮ ሬድዮ ናትና እያ። ናይ 24 ሰዓታት ፈነወ ኣለዋ። ንዓ እውን ዳውንሎድ ትገብርዋ ኣለዎ። እዚኣ ሽዑ ኣትየ ዳውንሎድ ይገብራ፣ ኢንስቶል ይገብራ ማለት እዩ። የውርዳ። ንእሽቶ እያ። ሲምፕል እያ። ኣብ ዝኾነት ሞባይል ቦታ እውን ኣይትሕዝን እያ። እቲ ናታ ሜጋባይት ንእሽቶ እዩ። ቀልጢፋ እውን ዳውንሎድ ትኸውን። ኦኬ። ኦኬ፣ ሕጂ ኦፐን ክብል እኽእል እየ ኣብዚ። ሲምፕል ወይ ድማ ኣብቲ ናተይ ሆም ፔጅ እውን ክጽናዕ ንኽእል እዩ። ኣብዚ እውን ወፂኣ ኣላ። ብድሕሪኡ ኣብዚ ምስ መጸና ሎጊን ክንብል እንድሕር ኮይና ቅድሚ ሕጂ ተመዝጊብና ነርናስ በታ ዘላትና ጂሜይል ክንኣቱ ኮይና ኢና ሎጊን ንብል። ኦኬ። እዚ ግን ሓደሽቲ እንድሕር ዘይተመዝገብና ኮይና ግን ክንምዝገብ ኣለና። ሬጅስተር ኢልና ንኣቱ። ሬጅስተር ተመዝገብ ማለት እዩ። እዚኣ ክትከፍተላ እያ። ሕጂ ሽመይ ያዕቆብ፣ ሽም ኣቦይ ዳዊት፣ ዝተወለድኩሉ ዕለት ኣብዚኣ ላዕሊ 2009 ትብል ዘላ። ሕጂ ኩሉ ሰብ ከምዚ በብሓደ ነቲ ዓመተ ምህረት ክኸዶ የብሉን። ኣብ ላዕሊ እንድሕር ኣብቲ ዓመተ ምህረት ተጠዊቑ ክመፁ እዩ። ንድሕሪት ተመሊሰ ኣነ ኣብቲ ከባቢ 94 እየ ተወሊደ። ሕጂ እንታይ ትብል ኣላ ኣብዚ? ዕለት 3 ወርሒ 8 1994 ኣነ ኣብኡ ተወሊደ ይብል ኣለኹ። ቁፅሪ ቴሌፎን 00256 በቲ ናትና ማለት እዩ። በቲ ዘለናዮ ዓዲ፣ በዚ ደይኮናስ በቲ ናህና፣ 256 ናተይ መእተዊ እዩ። ሽዑ 7 ይቆርፅ። እታ 07 ኣየትዋን እየ። 7 ቆሪፀ 00968306 ቁፅሪ ቴሌፎን እያ እዚኣ። ኢሜይለይ ያዕቆብ ዳዊት 048 እዚኣ ናተይ እያ። gmail.com እዚኣ ናተይ እያ። ፓስወርድ ሓድሽ እየ ደእቱ። እቲ ናይ ጂሜይል ደይኮነስ ነዚኣ ኣፕሊኬሽን እዚኣ ዝጥቀመላ ጥራይ ሓንቲ ሓዳሽ ፓስወርድ ክሬት ዳሕራይ ክገብር። ሳይን ኢን ኢኻ እወ፣ ክትገብር ሳይን ኢን ማለት እዩ። ክገብር ስለ ዘለኒ ማለት እዩ። ብድሕሪኡ እዚኣ፣ ጃክ 09 ኣነ ክሬት ገይረ ኣለኹ። ኮንፊርም ክገብሮ ኣለኒ። ፓስወርደይ ግድን፣ እወ፣ ኮንፊርም ክገብሮ ኣለኒ። ጃክ ንዓ ደግም ደለኹ። ጃክ 09። ሕጂ ብዚ፣ እቲ ተርምስ ኤንድ ኮንዲሽን ናይ ጃዮ ናይዚ ኣፕሊኬሽን ተቐቢለ ኣለኹ ኢለ ክኣቱ ዘለኒ። ኣግሪ ክገብሮ ኣለኒ፣ ሰብሚት ኢለ ኣቱ። ስለምንታይ ኢኻ ሕጂ ሬጅስተር ትገብር ዘለኻ? ማለት ሬጅስተር ከይገበርና ንምንታይ ክንርኢ ዘይንኽእል? እወ፣ ሲምፕል ክትሪኦ ጽቡቕ እዩ። ግን እቲ ሬጅስተር ንጥቕሚ ናትና እዩ ማለት እዩ። እንታይ ኢና ንጥቀም ሕጂ? ዝኾነ ሰብሲ ድሕር ተመዝጊቡ፣ መንበር ዝኸውን ኣሎ ማለት እዩ። ይኣቱ ኣሎ፣ ተመዝጊቡ ኣሎ። ዝኾነ ሓድሽ ነገር ክመጽእ ከሎ ሽዑ ይጽውዖ፣ ሳብስክራይብ ይገብር ኣሎ ማለት እዩ። እቲ ምምዝጋብ ሕጂ ዝበለጸ እዩ። ስለዚ ምሳኻ ክትርዳእኒ፣ ምሳኻ ምሳይ ተመዝገብ፣ እዋ። ተመዝገብ እያ። እዋ፣ ናት ተመዝገብ። እዚኣ ግን፣ እንታይ መጽያትና ኣላ መሲልካ ሕጂ? ቬሪፊኬሽን ኮድ መጽያ ኣላ። ኩሉ ሰብ ካብ መጀመርታ ምሳይ እንተኸይዱ ድማ ዝበለጸ እዩ። እዚኣ ቬሪፊኬሽን ኮድ ሕጂ ከምዚኣ እንድሕር ኢላ፣ ኩሉ ሰብ ኣበይ ከምጻታ ቬሪፊኬሽን ኮድ ኣብዚኣ ጋን ትኾን እያ ማለት እዩ። እዋ። ኩሉ ሰብ። እዋ። ሽዑ ቀልጢፉ ክመጸና ክእል እዩ። እወ፣ ቬሪፊኬሽን ኮድ ወይ ድማ ዶንጊ እውን ክመጽእ ይኽእል እዩ። ሕጂ ንዓይ ኣበይ ኢና ክንረኽቦ ሕጂ? ኦኬ። ሕጂ ኣብዚኣ ኣቲና ኣለና ምሽ? ነዚኣ ክነጥፋ የብልናን። እዚኣ ከየጥፋእና ኣብኡ ከለና ተመሊስና ኣብ ጂሜይል፣ ኣብ ናና ጂሜይል ንኣቱ። ሕጂ ንዓይ ኣብ ኢንቦክስ መጽያትኒ ኣላ። ምናልባት ግን ኣብዚ ኢንቦክስ ደይ ክትመጽእ ትኽእል እያ። እንታይ ክገብሩ ክእሉ እዮም? ኣብዚኣ ስፓም ገይሮም ከምጽዋ ክእሉ እዮም። ኦኬ። ናተይ ኣብ ኢንቦክስ መጽያትኒ ኣላ። ምናልባት ኣብኡ ተደንጉያቶም፣ ማራ እንድሕር ደንጉያቶም ኣብ ስፓም ከይዶም ክረኽብዋ ክእሉ እዮም። ሕጂ እታ ቬሪፊኬሽን ኮድ ኣብዚኣ መጽያትኒ ኣላ። 8280። ፈሊጠያ ኣለኹ። 8280። ሓሓዲኹም ያዙ። 8280። ኣብዚኣ መጽየ የእትዋ ማለት እዩ። ኦኬ። ተረዳእትካ? ሽዑ እንታይ ይብላ? ቬሪፋይ ይብላ። ኦኬ። ሕጂ ቬሪፋይ ማለት ሲ ወግዓዊ ትኸውን ኣለኻ ማለት እዩ። ኦልሬዲ ተመዝጊብና ኣለና። ዋላ ቬሪፊኬሽን ኮድ ከይመጻና ተመዝጊብና ኣለና፣ ኣቲና ኣለና። ግን ሕጂ እንድሕር ቬሪፋይ ጌርካዮ ግን በዚ ካምፓኒ ተፈሊጥካ ኣለኻ። ኣብ ዝኾነ ይኹን ግዜ ከዓኒ ብስርዓት ክመጸካ እዩ። እቲ ሓድሽ ፊልም እንድሕር ኣትዩ፣ ሓድሽ ፊልም መጺኡ ኣሎ ኢልና መልእኽቲ ክሕብረካ እዩ፣ መልእኽትስ ክመጸካ እዩ ማለት እዩ። ሕጂ ኣብ ውሽጢ ኣቲና ኣለና ማለት እዩ። እዚ እቲ ሆም ፔጅ ናይ ጃዮ ትሩዝ እዩ። ኦኬ። እተን ዘለዋ ፊልምታት እየን እዚአን፣ በዚአን ኢና ክንጅምር። ሕጂ ቀዳመይቲ እዛ ፊልም እዚኣ እንድሕር ደኣ፣ ክኸፍታ ደልየ ወይ ክሪኣ እንድሕር ደልየ፣ ኣብታ ፊልም ምስ ኣተኹ ኣብዚ እንታይ ይብለኒ ኣሎ? እዚ ናይ ዓመት እዩ። ኦኬ። የርሊ እዩ፣ ናይ ሓደ ዓመት ሙሉእ እዩ። ኣብ ሓደ ዓመት ግን እንታይ እንታይ ኢኻ ትከታተል ትኽእል መሲልካ? 64.99፣ ዳርጋ 65 ቅርሺ ንዓመት እንድሕር ደኣ ከፊልካ፣ ፊቸር ፊልም ክትርኢ ትኽእል ኢኻ። ቪዲዮስ፣ ዝተፈላለየ ቪዲዮ ክትርኢ ትኽእል ኢኻ። ድራማ ክትርኢ ትኽእል ኢኻ። ድራማ ሲሪየስ ክኸውን ይኽእል፣ ኮሜዲ ክኸውን ይኽእል፣ ቶክ ሾው እውን፣ ናይ ቶክ ሾው ዝተፈላለየ መደባት እውን ክትርኢ። ልክዕ ከምዚ ኣብ ዩቲዩብ ንጽዕኖ ቪዲዮታት ሲ ኩሉ ኣለካ ማለት እዩ። ስቶር ኣለካ፣ እዚ ዛንታታት ንገብሮ ን64.99 ንዓመት ትኸፍል ማለት እዩ። ሕጂ እዚ 64.99 ዶላር ንዓመት እንተኸፊልካ፣ ዓመት ሙሉእ ሲ፣ ከይከፈልካ ከይከፈልካስ ደኣተወ ፊልምታት ትርኢ ማለት እዩ። ሰሙናዊስ ሓድሽ ፊልም ኣሎ። ሰሙናዊ ሓደሽቲ ፊልም ኣሎ፣ ሓድሽ ኢንተርቪው ኣሎ፣ ሓደሽቲ ኮሜዲ ኣሎ፣ ሓድሽ ስቶሪ ኣሎ። ኩሉ ሰሙናዊ ትርኢ ንዓመት ሙሉእ ማለት እዩ። ናይ ሓደ ዓመት ሙሉእ፣ ላይሰንስ ኣለካ፣ ሳብስክራይብ ጌርካ ኣለኻ ማለት እዩ። ናይ 6 ወርሒ ልክዕ ናታ ማለት እዩ፣ 39.99፣ 40 ቅርሺ ማለት እያ። እዚኣ ኸዓ 6 ወርሒ ሙሉእ ትርኢ። ናይ 3 ወርሒ 20 ቅርሺ። እዚ ናይ US ዶላር ማለት እዩ፣ ናይ ኣሜሪካ ዶላር። ናይ 7 መዓልቲ ከዓኒ 5.99፣ ዳርጋ 6 ቅርሺ ትኸውን ኣላ ማለት እዚኣ። ን7 መዓልቲ ክትርኢ ተደሊኻ፣ ንወርሒ ክትርኢ ተደሊኻ ከዓ 12.99 ኣላትካ፣ ናይ ወርሒ ክትከፍል ተደሊኻ። ናይ 3 መዓልቲ ከዓ 2.99 ቅርሺ ኣለዋ። 3 መዓልቲ ደኣተዋ ትርኢ መጺኻ ከከብ ዓቕምኻ ኣለካ ማለት እዩ። ሕጂ ከመይ ጌርካ ኢኻ ክትከፍል? ናይ ዓመት ሙሉእ እንድሕር ክትኣቱ ክትከፍል ተደሊኻ ሕጂ ፔይ ፓኬጅ ትብል ኣላ። ሕጂ ኣብዚ ትመጽእ። መጺኻ ፐይ ክትብል ኣለካ። ሕጂ እቲ ናና ኮንታክት ኣብዚ ኣሎ። ጀትሩዝ ኢንተርቴይንመንት ናይ ባንክን ኣካውንት ኣብዚ ኣሎ። ብባንክ ኣካውንት እውን ክትከፍል ትኽእል ኢኻ ማለት እዩ። ተረዲእካኒ? ቁጽሪ ቴሌፎንና ናትና ገለ ኩሉ ኣብዚ ኣሎ። ሕጂ ኣብ ናይ ዓመት ግን ድሕሪ ብባንክ ሰብ ክኸፍል ተደልዩ፣ ብዘይ ቀልዓለም ማለት እዩ። እዚ ውሑስ ስለ ዝኾነ ከይስረቕ ገለ ክፈርሕ የብሉን እቲ ሰብ። ኣብዚኣ ፔይ ፓኬጅ ትብል ኣላ ይኣቱ። ሕጂ ኣብዚ ፔፓል እንድሕር ኣለና ዝበለጸ። ፔፓል እንድሕር ኣለና ኮይኑ እቲ ናትና ፔፓል ኣብዚ ነእትዎ ማለት እዩ። ኢሜይል ናትና ብፔፓል ክንከፍል ንኽእል ኢና። እንድሕር ደኣኒ ፔፓል ደይብሉ ኮይኑ ሰብ ግን፣ ክሬት ክገብር ይኽእል እዩ። ሓድሽ ፔፓል እኳ ዘይኮነስ ብካርድ ተደልዩ ብካርድ ክኸፍል ይኽእል እዩ። ኩለን እተን ናቱ ካርድ ገለ ይፈልጦ እዩ። መብዛሕትኡ ሰብሲ ዝፈልጦ እዩ። እቲ ክዳን ይእዝዝ እዩ ሰብ፣ ንብረት ይእዝዝ ገለ ሲ ፍሉጥ እዩ። እዚ ንሕና ዝኾና ነግሮም ኣይኮናን፣ ግን እቲ ናቱ ካርድ ናምበር ኣብዚ የእትዎ ገለገለ ኩሉ እዚ ምስ ከፈለ ሽዑ ፔፓል ናቱ እንድሕር ደይብሉ እውን ክሬት ክገብር ይኽእል እዩ። እዚ ኣጋጣሚ ሰብ እዚ ኣብ ኣፍሪቃ ክህሉ ይኽእል፣ ኣብ ኤርትራ ክህሉ ይኽእል፣ ኣብ ዝኾነ ቦታ ክህሉ ይኽእል። ኣብ ከምኡ እንተሎኻስ፣ በዚ ትብሎ ዘለኻ ዓይነት ኣካይዳ ክኸፍል ኣይክእልን እዩ። ሕጂ ብኸመይ እዩ ክኸፍል ዝኽእል? ካልእ መንገዲ ኣሎ ድዩ? ኣብ ኤርትራ እኮ ቶታል እቲ ኮኔክሽን ክኸፍተሎም ኣይክእልን እዩ። እዚ ኮኔክሽን ጸገም ኣሎ። ኣብ ኣፍሪካ ግን ብሓፈሻ ኣብተን ኮኔክሽን ዘለወን፣ ማስተር ካርድ ዘይብሎም ሰባት እንድሕር ኣለዉ ኮይኖም፣ ኔትፍሊክስ ንኣፍሪቃ ሓሲቡ ደይኮነስ ነቲ ማስተር ካርድ ዘለዎ ዓዲ ሓሲቡ እዩ ገይርዎ። ግን ወይ ክፈለልና እዮም ክብሉ፣ ወይ ከዓ እንታይ ክገብሩ ክኽእሉ እዮም? እታ ናይ ባንክ ኣካውንት ምሻላ ንሕና ኮንታክት ገይሮም ከምዚ ክፈሉልና ይብሉና። ንሕና እቲ ገንዘብ ተቐቢልና ንዓመት ሙሉእ ፍቓድ ንቦም ብቴሌፎንና ማለት እዩ። ብቴሌፎንና ኣብ ኣፍሪቃ ዘሎ ኩሉ ሰብ ክገብር ይኽእል እዩ። ወይ ካብ ደገ ዘለዉ ኣሕዋቶም፣ ኣካውንት ሃቡና ክብልዎም ይኽእል እዮም፣ ወይ ከዓ ክፈሉልና ክብልዎም ይኽእሉ እዮም። እታ ፔፓል ክሬት ክንገብራ ንኽእል ኢና። ሓድሽ ፔፓል ኣብዚ ክሬት ክንገብር ንኽእል ኢና። ሽዑ ሓድሽ ፔፓል ክሬት ተገይርና ካርድና እንተ ምናልባት ከይንፈርሖ፣ ካርዶም ከይከፍትዎስ ዝፈርሕዎ ሰባት ኣለዉ ከይስረቐና። ሕጂ ፔፓል ግን ክሬት ገይሮም ኣብዚኣ ካብ ናቶም ካርድ ቁርብ ወሲዶም ሕጂ ናተይ ተኸፊላ ኣላ ማለት እዩ። ከፊለ ምስ ወዳእኩ ሽዑ ርግቢት እንሆ መፂኣትኒ ኣላ።